ዘይተፈልጡ በረርቲ አካላት ወይ ድማ ዩፎ እንታይ እዮም ካብ ስሞም ምርዳእ ከም እንኽእሎ ዩፎ ኣብ ሰማይ ካብ ሕጊ በረራ ወይ ድማ ካብ ኤሮዳይናሚክስ ሕጊ ወፃኢ ዝንቀሳቐሱ በረርቲ አካላት ብ1947 ንመጀመርታ ግዜ ተራእዮም ካብ ዝተባሃለሉ ግዜ ኣብ ኣሜሪካ ብኣሽሓት ዝቁፀሩ ምርምራትን መጽናዕትታትን ንኽግበሩ ምኽንያት ኮይኖም እዮም ካብ ኣሜሪካ ወፃኢ እንተኾነ ብዙሓት ብዛዕባ ዞም ዘይተፈልጡ በረርቲ አካላት ምርምራት ተኻይዶም እዮም ቁጥሮም ዘይነዓቕ ሰባት ድማ ኣብ ኣሜሪካን ካልኦት ቦታታትን ነዞም ዘይተፈልጡ በረርቲ አካላት ብዓይኖም ክሪኡ ከም ዝኽኣሉን ተመራመርቲ ድማ ናይዞም ነገራት ስእሊ ስኢሎም ልክዕ ከም ዝኾነን ኣብ ዝተፈላለዩ እዋን ሓቢሮም እዮም ኣብዚ ጉዳይ ዘጽንዑ ሓደ ዶክተር ጂ አለን ሃይኒክስ ተባሉ ተመራማሪ ከም ዝብልዎ ነዞም ዘይተፈልጡ በረርቲ አካላት ወይ ድማ ዩፎ ሪኢና ዝብሉ ሰባት መብዛሕትኦም ማእኸላይን ገሊኦም ድማ ብጣዕሚ ብሱል ናይ ምሕሳብ ተኽእሎ ዘለዎ ኣእምሮ ዝወነኑ እዮም ይብሉ ናይዞም አካላት ምንቅስቓስ ብደንቢ ጽሬት ብዘለዎ ምስልን ቪድዮን ተቐዲሑ እዩ ኣብ ጎኒ ኣይሮፕላን ክበሩ ከም ዝተረኣዩውን ተገሊጹ እዩ ቁጽሮም ዘይነዓቑ ናይ ምርምር ውፅኢት መቓልሓት ምስ ብዙሓት ኩነታትን ክስተታትን ኣተሓሒዞምዎም እዮም ንኣብነት ምስ ወርሒ ተወርወርቲ ኮኸባት ኳዓሳሱ ዝመስሉ ሓዊ ዝሓዙ ነገራት ዝኣመሰሉን ካልኦት ተተሓዝቲ ነገራትን ክኾኑ ይኽእሉ እዮም ዝብል ግምት ኣቐሚጦም እዮም ብዛዕባ ዞም ዘይተፈልጡ በረርቲ አካላት ብዙሓት ግምታትን መደምደምታን ወላ እኳ እንተተገበሩ እዚ ዝበሃል ኩሉ ዝስማዓምዐሉ ሓሳብ የለን ኣብ ምድሪ ዘለዉ ሓያላት መንግስታት ዘለዎን ሃገራት ዝሰርሕዎ ናይ ምስጢር መሳርሕታት እዮም ዝብሉ ግምታት እውን ይንጸባርቑ እዮም ኣብ ካልኣይ ኩናት ዓለም ምስ ናይ ኩናት ነፈርቲ ጎኒ ጎኒ ይበሩ ከም ዝነበሩን ምስጢር ኣከብቲ መሳርሕታት ምዃኖም እውን ብብዙሓት ይግለጽ እንተኾነ ግን እዚኦም ብሰባት ዝተሰርሑ ምስጢር መእከቢ መሳርሕታት እንተዝኾኑ ነይሮም ብኻልኦት መራኸቢ መሳርሕታት ክጋለጹ ነይሮም እዮም ዝብሉ እውን ኣለዉ ናይ ኣሜሪካ ሓይሊ ኣየር ድማ ዩፎ ነፃ ናይ በረራ ቦታ ይብሎምን ስለዚ ዩፎ ዝበሃል ነገር የለን ዝብል ቅወም ኣለዎም እቲ ዝገርም ነገር ግን እቲ ሓይሊ ኣየር ንዝሰርሑ ኣብረርቲ ዩፎ ኣብ ጉዕዞኦም እንተጋጥምዎም ክገብርዎ ዝግብኦም ነገራት ኣሰልጢንዎም እዩ ብ1968 ኣብ ዩኒቨርሲቲ ኦፍ ኮሎራዶ ዝተጣየሸ ናይ ምርምርን መጽናዕትን ጉጅለም ብዛዕባ ዩፎ ኣመልኪቶም ዝቐርቡ ግምታት መሰረት ብምግባር መጽናዕቲ ኣካይዱ ነይሩ እዩ ተወሰኑ ግምታት ሓቂ ምዃኖም እንተረጋግጽ ገሊኦም ድማ ምንም ዓይነት ሓቂ ዘይብሎም ኮይኖም ረኸቦም ናይ ዩፎ ምርምርን መጽናዕትን ብዙሕ መዋዛገቢ ኩነታት እናጋጥሙ ወላ እኳ እንተኸዱ ዩፎ ግን ኣብ ዝተፈላለዩ እዋን ምርኣዮም ቀጸሉ ብፍላይ ኣብ መንጎ ፍሎሪዳን ባሃማስን ዝርከብ ቦታ ዝረኣዩ ዩፎ ኣብ ካልኦት ቦታታት ዝረኣዩ እቲ ዝበዝሐ እዩ ኣብ ማዮ ኣካላት ካብ ሰማይ ምርኣዮም ብዘለለም ካብ ባሕሪ ናብ ባሕሪ ካብ ባሕሪ ናብ ሰማይ እንትመላለሱ ብዙሕ ግዜ ተስተውዕሎም እዮም ኣብዞም ከባቢታት ናይ ዩፎ ብበዝሒ ምርኣይ ኣብ ፔርሙዳ ትራያንግል ዝኽሰቱ ናይ ምስዋር ኩነታት መሲፎ ዝተሓዝዩ ብዝብል ግምት ኣብ ብዙሓት ሓዲሩ እዩ ብተወሳኺ ኣብ ዝተፈላለዩ እዋን ተሰውሩ ኣይሮፕላናትን መራኸብን ብዩፎ እዮም ተጠሊፎም ዝብል ኣተሓሳስባ ብሰፊሑ ተገሊጹ እዩ ናይዚ ኣተሓሳስባ ቀንዲ መልዓሊ ዝኾነ ናይ ሊምቦ ኦፍ ዘ ሎስት ዝብል መጽሓፍ ደራሲ ዝኾነ ጆን ስፔንሰር እዩ ስፔንሰር ኣብ ሓይሊ ኣየር ንልዕሊ 10 ዓመታት ዘገልገለ ብምዃኑ ብዛዕባ ኣይሮፕላናት ብዝግባእ ዝፈልጥን መሲፎ ተታሒዞም ዝለዓሉ ክስተታት ብቐረባ ዝከታተል ዝነበረ ሰብ እዩ ስፔንሰር በዚ ሕጂ እዋን ይኹን ብታሪኽ ኣብ ጽሑፍ ምስፋር ካብ ዝጀመረሉ ግዜ ጀሚሩ ብዛዕባ ዩፎ ዝቐረቡ ሓበሬታታት ምርምር ድሕሪ ምክያዱ እዞም ዘይተፈልጡ በረርቲ አካላት ክልተ ዓይነት እዮም ይብል እቲ ቀዳማይ ዝበርር ሸሓነ ቅርጺ ዘለዎ ዝመስል እንትኾን ናይ ዙርያው ስፍሓት ድማ 80 ጫማ ይኸውን እቲ ካልኣይ ድማ ኣብ ውሽጡ ብዙሓት በረርቲ ሸሓነ ዘለዎም ቅርጺ ወይ ድማ ኣብ ምድርና ዘለዎ ዓበይቲ መራኸብ ዝሕዝን ገዚፍ ዝኾነ ማዘርሽፕ ዓይነት ዘለዎ እዩ እዚኦም ግን ከምቶም በረርቲ ሸሓነ ብዙሕ ግዜ ኣይረኣዩን ይብል ካብ ዓለምና ወፃኢ ኣብ ካልኦት ዓለማት ብጣዕሚ ዝተራቐቐ ስልጣነ ዘለዎም ፍጡራት ክኾኑ ይኽእሉ እዮም ብምባል ግምቱ ይገልጽ ደራሲ ስፔንሰር ኣብ ምድርና ኣይሮፕላን ቅድሚ ምስራሑ ተራእዮም ዝተባሃሉ ዩፎ ኣመልኪቱ ዝቐርብ ሓበሬታ ምናልባት ምድሪ ካብ ካልኦት ዓለማት ብዝነበሩ ፍጡራት ክትትል ይግበረላ ነይሩ ዝብል ኣተሓሳስባ እውን ኣብ ብዙሓት ጥርጣረ ሕዲሩ እዩ ኮይኑ ግና ደቂ ሰባት ኣብ ዝተፈላለዩ እዋናት ናብ ሰማይ እንትምልከቱ ዝርእይዎም ዩፎ ይኹን ካልኣካል ንምፍላዩ ኣሸጋሪ ኮይኑዎም እዩ እዞም ኣብ ሰማይ ዝረኣዩ ዘይተፈልጡ ምልክታት ከም መጠንቅቕታን ናይ ትንቢት መርኣያታትን ከም ዝኾኑ ዝቁጸረሉ ግዜ ነበረም
ኣብ ቫቲካን ኣብ ዝርከብ ናይ ግብፂ ሙዚየም ውሽጢ ኣብ 18 ክፍለ ዘመን ዝነበረ ንጉስ ቱትሙስ ሳልሳይ ዘመን ኣመልኪቱ ዝተጻሕፈ ታሪኽ ይገልጽ። ይኹን እምበር ኣብዚ ታሪኽ ዝተጻሕፈ ምስቲ ድሕሪኡ ዝግመቱ ግምታት ፍጹም ዝተፈለየ እዩ። ኣብቲ ታሪኽ ከምዚ ዝብል ጽሑፍ ተሰፊሩ ይርከብ። ሓዊ ዝቋጸረ ቀለበት ዝመስል ነገር ካብ ሰማይ እንትመጽእ ረኣዩ። ስፍሓቱን ቁመቱን ሓደ ሮድ ይኸውን። እቶም ህዝብታት ብኸብዶም ደቀሱ። ድሕሪኡ ዝረኣይዎ ንምዝራብ ናብቲ ንጉስ ኣምርሑ። በቲ እዋን እቲ ንጉስ በቲ ዝተፈጥረ ክስተት ተገሪሙ እናሓሰበ ነበረ። እዞም ነገራት ቅድሚኡ ይረኣዩ ካብ ዝነበርዎ እናበዝሑ ኸዱ። ካብ ፀሓይ ብርሃን ብዝበለጸ እናንጸባረቑ ክሳብ 4 ኣንፈታት ሰማይ ተበታተኑ። ንጉስ ምስ ሰራዊቱ ብምዃን ብተመስጦ ይዕዘብ ነበረ። ብምሸቱ ድሕሪ ድራር እቶም ቀለበት ዝመስሉ ሓዊ ናብ ደቡብ ኣንፈት ክዛወሩ ተዓዘበ። እቲ ንጉስ ሰላም ክምለስ ብዝብል ጥዑም መዓዛ ዘለዎ ዕጣን ንኽተክኽ ገበረ። እዚ ክስተት እንዳተዘከረ ክነብር ምእንቲ ኣብ መጽሓፍ ንኽጽሓፍ ድማ ኣዘዘ። ካልእ ፕሊኒ ዝተባህለ ጸሓፊ ኣብ ናቹራል ሂስትሪ ዝብል መጽሓፉ ከምዚ ይብል። ብሉሲየስ ቫለሬስን ጌስ ቫለሬስን ከም መተኣመኒ ምስክር ብምግባር ናይ ሓዊ እኽብካባት ዝተፍእ ዝነበረ ቀለበት ዝመስል ቅርጺ ዘለዎ ኣብ ሰማይ ካብ ኣንፈት ምብራቕ ናብ ምዕራብ እናተንሳፈፈ ይርአ ክብል ይገልጹ። ተመራመርቲ ሓደሽቲ ዓለማት ንምርካብ ኣብ ዝንቀሳቐስሉ እዋን ነዞም ነገራት እንትዕዘቡ ምስ ዓበይቲ መራኽብ የመሳሰልዎም ነበሩ። ብ1908 ሰነ 30 ኣብ ሳይበርያ ባይካል ኣብ ዝተባህለ ሩባ ብጣዕሚ ሓያል ዝኾነ ምፍንጃር ኣጋጢሙ ነይሩ። ኣብዚ ግዜ ኣብ ሰባት ህይወት ምንም ጉድኣት እኳ ተዘይበጽሕም ኣብ እንስሳት ግን ብዙሕ ጉድኣት ኣስዒቡ እዩ። ብዙሓት እዚ ጉድኣት ዝበጽሕም ተወርዋሪ ኮኾብ ብምውዳቕ እዩ ዝብል መደምደምታ ገይሮም ነይሮም። ይኹን እምበር ሓደ ፍራንክ ኤድዋርድ ዝተባህለ ናይ ንነዊሕ እዋን መብራህርሂ ዘይተረኸበሎም ክስተታት ተመራማሪ ከም ዝብሎ እዚ ናይ ምፍንጃር ክስተት ተወርዋሪ ኮኾብ ዘይኮነስ ሓደ ዘይተፈልጠ በራሪ ኣካል ተፈንጅሩ ናብ ምድሪ ዝወደቐሉ ክስተት እዩ ይብል። ኤድዋርድ ወሲኹ ከም ዝሕብሮ እዚ ፍንጃረም ምስ ሰባት ዝሰርሕዎ ኣቶሚክ ቦምብ ዝመሳሰል ኣለዎ። ኮይኑ ግና ኣብቲ ቦታ ምንም ዓይነት ስብርባር ወይ ድማ ካልእ ነገር ኣይተረኸበን። ምናልባት ናብ መሬት ሰሚጡ ክኸውን ይኽእል እዩ። ኤድዋርድ ሓሳቡ እንተጠቓልል ብ1908 ኣብ ሳይቤርያ ብዝበጽሐ ጉድኣት ካብ ካልእ ዓለም ዝመጹ ጋያሹና ሲኢና ኢና ብምባል ነቶም ዘይተፈልጡ በረርቲ ኣካላት ንዓና ከጉብኑና ከም ዝመጹ ዘመላኽት ከም ዝኾነ ገሊጹ እዩ። ኤምኬ ጄሰብ ዝተባህለ ተመራማሪ ድማ ብዛዕባ ዩፎ ብጣዕሚ ዝተራቐቑ ብሳይንስ ተደገፉ ጽሑፋት ጽሒፉ እዩ። ብተወሳኺ ብዛዕባ ከዋኽብቲ እውን ብዙሓት ሓበሬታታት ዘውፅአን ዓብዪ ይልቅ ምዃኑ ይንገረሉ። ጄሴፕ ዘ ኬስ ፎር ዩፎስ ኣብ ዝብል መጽሓፉ ፍሬያ መሪስ ሌስቴንን ኦስቲንን ሓዊሱ ካልኦት ኣብ ፔርሙዳ ትራያንግል ዝበጽሑ ናይ ምስዋር ክስተት ኩሎም ምስ ዩፎ ኣተሓሒዝዎም እዩ። ኣብ ፔርሙዳ ትራያንግል ወጻኢ ሲበር ዝተባህለት ዓባይ ጀልባ ዝተሰወሩ ሰባት እውን ኩነታቶም ከመይ ከም ዝነበረ ገሊጹ እዩ። ብ1850 ሮዳ ኣይላንድ ኣብ ዝርከብ ወደብ ኒውፖርት ኣብ ጥቓኡ ንሓደ ናይ ዓሳ ገፋፊ ምልክት ኣርእዮም። ነገር ግን ድሕሪ ዝተወሰኑ ግዜያት ኩሎም ኣብታ ሲቨርት ጀልባ ዝነበሩ ሰባት ዝኣተዉ ኣይተፈልጠን። እታ ጀልባ ድማ ጥራሓ ጉዕዞኣ ቀፂላ ኣብ ገምገም ባሕሪ በጽሐት። ልክዕ ብዓበይቲ ኣዳው ዝተልዓለት ትመስል። ካብቲ ዝነበረቶ ኣብ ገምገም ባሕሪ ዝርከብ ሑፃ ምልክት ብምግዳፍ ብምሸቱ ተሰወረ። ኣብቲ ዕለት ቀትርን ለይትን ኣብቲ ባሕሪ ማዕበል ከም ዝነበረ ተገሊጹ እዩ። እዚ ኩሉ ሓበሬታታት ብዝግባእ ዘጽንዐ ጄሴፕ እዚ ክስተት ዝተፈጠረ ካብ ላዕሊ ብዝመጽን ዓብይን ሃንደበተኛ ምንቅስቓስ ዘለዎ ሓደ ነገር ኣሎ ክብል ገለጹ። ዩፎ ተመራመርቲ ናብ ጠፈር ጉዕዞ ኣብ ዝገብርሉ እዋን እውን ይረኣዩ እዮም። ብፍላይ ጀሚኒ 4ን ጀሚኒ 7ን ዝተባሃሉ መንኮራኹር ጉዕዞ ናብ ጠፈር ኣብ ዝገብርሉ እዋን እዚ ኩነታት ብደንቢ ተስተውዕሉ እዩ። ኣብ ጀሚኒ 4 መንኮራኹር ውሽጢ ዝነበሩ ተመራመርቲ ኣብ ጎኖም ሓደ ግዙፍ መፍርሕ ነገር ይበርር ከም ዝነበረ ገሊጾም እዮም። ካብቲ ብጎኖም ዝከታተሎም ዘሎ ዩፎ ንምብላጥ ድማ ፈቲኖም ምንባሮም ይሕብሩ። ኣፖሎ 12 ዝተባህለ መንኮራኹር እውን እዚ ኩነታት ኣጋጢሞ ከም ዝነበረን ኣብታ መንኮራኹር ውሽጢ ዝነበረ ተመራማሪ ከም ዝብሎ ብጣዕሚ ግዙፍን ፍሉይ ብርሃን ዘብለጭለጭን ኣብ ቅድመና ተራእዩና ብምባል ይገልጾ።